Israel, tentu kali ጎረቤትኩምን ፈታዊኩምን ዝኾነ ሃገር ክዛረቦ ዘለኹ ወዲ ኣለኹ ከም ደላይ ፅቡቕኩም ዝኾንኩ ተጋዳላይ ድማ ቁሩብ ክውስኸሉ እዩ። ቅድሚ ኣስታት ሓደ ወርሒ ቢሉ ኣብ ቅድሚ ዓለም ሬፈረንደም ኣካይድኩም ድሌትኩም እንታይ ምዃኑ ዝጠራጠር ሰብ እንተ ደኣ ነይሩ ድሌትኩም እንታይ ምዃኑ ኣረጋጊፅኩምሉ። ድሌትኩም ነፃነት ምዃኑ ዳርጋ ሙሉእ ድምፂ ክበሃል ብዝከኣል መንገዲ ገሊፅኩም ዓለም ሰሚዕኩም፣ ዓለም ተቐቢልኩም፣ ድሌትኩም ሰሚሩልኩም፣ እንኳዕ ድሌትኩም መስመረልኩም። ሓደ ምዕራፍ ናይ ታሪክ ህዝቢ ኤርትራ ሎሚ ይዛዘመሎ ይዕፀሎ ምዕራፍቲ እንታይ ዓይነት ምዕራፍ ምንባሩ ሰብ ዋናታት ስለ ዝኾንኩም ነግረኩም ኣይፍትንን። እንተኾነ ቁስሊ ከም ዘለኩም ይፈልጥ። እንት ምንታይ ቁስልኹም እንተስ ብርሑቕ እንተስ ብቐረባ ይፈልጥ፣ ምእንቲ ምንታይ ተመሳሳሊ ቁስሊ ኣብ ዝባነይን ዝባን ፀተይን ከም ዘሎ ይፈልጥ። እዚ ዝሓለፈ ምዕራፍ ረስዕዎ ይብለኩምን። ዝርሳዕ ነገር ኣይኮነን ትምህርቲ ስለ ዘለዎ ግን ቁስልና ክንሓኪ ከይብልናን ቁስልኹም ክትሓኩ ይብልኩምን። ተወዲዩ ኣሎ ከክፉኡ ፀፀይቁ ተቐቢሩ ኣሎ። ሎሚ ኢትዮጵያ ወኪለ ዛረበኩም ኣሎ። ቅድሚ ቅሩብ ዓመታት መንግስቱ ሃይለ ማርያም ይዛረበኩም እዩ። መንግስቱ ሃይለ ማርያም ነዴታት ኣስመራ ደቂ ክንቂ ጭፍልቕ ተሃዊኸ ኣለኹ ሞ ኣይተተዓናቕፋን ይብለክን ነይሩ። መን ከም ዝተጨፍለቐ ብተግባር ፍሉጥ እዩ። መንግስቱ ሃይለማርያም ክፍክር እንተሎ ምናልባት ናይ ህዝቢ ኢትዮጵያ ፍኽራ ይመስል ይነብር ይኸውን። ግን ለብዘመን ርኢናዮ ናይ ህዝቢ ኢትዮጵያ ፍኽራ ከም ዘይብሉ ናይ ውሕዳት ፍኸራ ከም ዝኾነ ናይ ውሕዳት ዕብዳን ከም ዝኾነ እዞም ዕቡዳት እዚኦም ዝለከሙ ለኪሞም ተቐቢሮም ኣለዉ። ሰባት ጥራሕ ኣይኮናን ቀቢርና፣ ኣረኣያው እናቐቢርና፣ ኣተሓሳስባው እናቐቢርና፣ ናይ ልዕልነት ናይ ትምክሕቲ ናይ ኩናት ኣረኣያው እናቐቢርና። ስለዚ ነቲ ዝሓለፈ ይንርስዖን ምእንቲ ክንምሃረሉ ንቑስልና ንዝክሮ ምእንቲ ክንምሃረሉ ግን ኣይንሓኮን ግን ኣይነሰራስሮን። ዝሓለፈ ሓሊፉሎ ሓድሽ ምዕራፍ ንጅምር። እዚ ሓድሽ ምዕራፍ እዚ ኣብ ቢንተ መረብ ሓፁር ንሓፅረሉ ይኮነ። እዚ ሓድሽ ምዕራፍ እዚ ሓደ ብላዕሊ ሓደ ብታሕቲ ንጠማመተሉ ይኮነን። እዚ ሓድሽ ምዕራፍ እዚ ጎኒ ንጎኒ ማዕረ ጠጠው ንብለሉ ሓፁራት ኣብ መንጎ ህዝብታት ዘለዉ ሓፁራት ኣፍሪስና ገዛእትና ዝፈጠርዎ ቁስሊ እንተ ንምህሮ እምበር ንምሕኻኽ ዘይ ንዝክሮ ክኸውን እዩ ዝብል እምነት ኣለኒ። ኣብ መጨረሻ እዞም ኣብ ቅድመይ ዘለኹም ካልእ ስንኩላን ምናልባት ገሊኹም ትኩዕ ከለኹም ብንጣሪ ሓደ መድፍዕ ከማኹም ዝቆሰሉ ካልኦትም ከም ዘለዉ ትዝክሩ ትኾኑ።
نسو دومي تفن صباحي تفن نوترو يتفن كل شعب حوار لنا كل شعب نقول لنا كل شعب ترقى قفنا عن كل سنة سنة يبعضون أسنة يقول لكم